ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 31 ክፋል። እንቋዕ ሓጎሰካ እምበር፣ ሓንቲ ካብተን 10 ዝሽለማ ብምዃንኪ፣ ናብ ካልእ ኣቐዲሙ ዝካየድ ዓቢ ጽምብል ተዓዲምኪ ኣለኺ። ናብ ኣዳራሽ ብራይት ናይት ተዓዲምኪ ኣለኺ። ህቡባት ስነ ጥበበኛታትን ካብ ኩለን ዓበይቲ ካምፓኒታትን ክሳተፉ እዮም። ከምኡውን ዓበይቲ ኢንዳስትሪታት ተዓዲመን ኣለዋ። ነዚ ዕድል ግን ክትጥቀምሉ ኣለኪ። ሓደ ፍሉይ ጋሻ ከም ዝመጽእ እውን ገለ ሕሜታታት ኣሎ። ሓቂ ክንዛረብ እንተኾይንና ኣማ ተዓዲማ እያ። ግን ሚያ ነታ ናይ ኣማ ናይ ዕድመ ደብዳቤ ካብቲ ተቐሚጣቶ ዝነበረት ኣልዒላ ቀደደታ። ትመጽእ ኣይመስለንን። ተደሲታ ተዛረበት። ኢቲ ሚያ፣ እንታይ ክትረኽቢ ደኣ ከምኡ ጌርኪ? ነውሪ ዶ ኣይኮነን እዩ? ናታን ንመንከሱ ኣብ ኣእዳዉ ኣተርኢሱ፣ ኣብታ ኣብ ቅድሚኡ ዝነበረት ጠረጴዛ ሓውሱ ብኣፍ ልቡ ደቂሱ፣ ነቲ ዝተቐደ ወረቐት እናጠመተ ብኣላጋጽ እናሰሓቐ ሓተታ። እቶም ኣሰናዳእቲ እንታይ ኮይና ዘይመጸት ኢሎም እንተሓቲቶምና፣ ክትመጽእ ድላይ ከም ዘይብላ ክንሕብሮም ኢና። ምናልባት ናይዚ ካምፓኒና እታ ቀዳመይቲ ተጸዋዒት ሞዴል ክትከውን በቒዓ ነይራ ትኸውን እያ። ግን ከኣ ከልቢ ኩሉ ግዜ ከልቢ እዩ። ሚያ ሕነ ተሃና ብዕቱብ ገጽ ተጸዊጋ ኣውጽኣቶ። ምናልባት ንኣማ ኣብ ስራሓ ጣልቃ ክኣትዉ ኣይክእሉን እዮም። እዚ ማለት ግን ተንኮል ክኣልሙላ ኣይክእሉን እዮም ማለት ኣይኮነን። ብዘይ ብኡ ክሳብ ሕጂ ኣብ ትሕቲ ካምፓኒኦም እያ ዘላ። ናይ ከምዚ ዓይነት ጽምብላት ኣሰናዳእቲ ኩሉ ግዜ ቅድሚ ምስ ስነ ጥበበኛታት ብቐጥታ ምስ ካምፓኒ ናይቲ ስነ ጥበበኛታት እዮም ዝራኸቡ። ሚያ ካብቲ ቤት ጽሕፈት ምስ ወጸት ኣብ ገጻ ናይ ኩርዓት ፍሽኽታ ይንበብ ነበረ። በንጻሩ ኣብ መንጎ ናታንን ኣምበርን ጸጥታ ሰፈነ። ጸኒሑ ግን ናታን ነቲ ጸጥታ ሰበሮ። ኣምበር፣ ናይዞም ደያኑ ውሳኔ ቁሩብ ሃንደበት ኮይኑኪ ዶ? ናታን ገጻ ንኸንብብ ኣተኲሩ ጠመታ። ወላ እኳ ኣምበር ከየለልያ ስምዒታታ ትሕባእዮ፣ ፋልማያ ምስ ሰማዓቶ ግን በረድያ ተቐይራ። ኣማ ገለ ነገር ኢላትካ ድያ? ዝኾነ ነገር ከጋጥም ከሎ ነገራት ናብ ኣማ ምጥምዛዝ ኣቋርጽዮ። ድሕሪ መጋረጃ ምስ ገለ ደያኑ ዝገበርክዮ ነገር ኣሎ ድዩ? ብልቡ ተስፋ ናይ ምቑራጽ ስምዒት እናወረሮ ሓተታ። ብምንጋግኣ ኣቕኒዑ ናብ ኣዒንታ እናጠመተ ቀጸለ። ሸጓሹግ ናይዚ ኢንዳስትሪ ዝያዳኺ ኣነ እየ ዝፈልጦ። ንዓኺ ክብል ዳርጋ ንኣደይ ኢዳ ከም ተእትዮ ገይረያ ነይረ። እንተ ደኣ ኪሒድክኒ ርክብና ኣብቂዑ ማለት እዩ። ናታን፣ ኣነ እውን ልክዕ ከማኻ ንኽሽለም ብምርቋሐይ ተገሪመ እየ ዘለኹ። ብዝተኻእላ ነብሳ ኣህዲኣ ዘጋጠመ ከም ዘየለ መሲላ ተዋስአት። ካባይ ተሓቢእኺ ዝኾነ ዘይስነ ምግባራዊ ትገብሪ ከይትህሉ ተስፋ ይገብር። ኣነን ኣማን ኣብዚ ዘለናዮ ደረጃ ንኽንበጽሕ እታ ምኽንያት ንስኺ ኢኺ። ስለዚ ከተታልልኒ ኢልኪ ከይትሓስቢ። ፍረ ብርክኺ ኣብ ማህጸነይ ከሎ ከመይ ገይረ እየ ስራሕ ዓያሹ ክሰርሕ? እቲ ኣብ ማህጸና ዘሎ ዕሸሎም ኣብ ከምዚ ኣጋጣሚታት እቲ ዝበለጸ ካርታ እዩ። ቅድሚ ኣብ ውሳነ ምብጽሑ ንገጻ ንኻልኢታት መጽናዕቲ ንኸካይደሉ ኣተኲሩ ጠመቶ። ጸገም የለን፣ ይኣምነኪ እየ። ኣምላኽ ከዕንወካ ምስ ዝደሊ ስራሕ ጽሉላት እዩ ዘስርሓካ። ኣምበር እታ ኣውራ ጽልልቲ እያ። ኣምበር ብሓዊ ትጻወት ምንባራ ዝኾነ እንዶ ኣይነበራን። እቲ እንኮ ሕልማ ዝነበረ ኣብ መድረኽ ወጺኣ ሽልማት ንኽትቅበል እዩ። ግሎባል ኣምበር ክትሽለም ምዃና ምስ ፈለጡ ኣብ ኣሰራርሖም ገለ ለውጢ ገበሩ። ናታን ንኹሎም ላዕለዎት ሓለፍቲ ኣኪቡ ኣማ ንሚያ ውዕላ ከተፍርስ ምዃና ከም ዘፈራርሓታ ሓበሮም። ስለዚ ኣተኩሮኦም ኣክንዲ ናብ ኣማ፣ ናብ ኣምበር ወይ ሓደሽቲ ሞዴላት ንኽገብሩ ሓሳቡ ኣቕረበሎም። ካልእ ኣማራጺ ዘይነበሮም ኣኼበኛታት ንሓሳቡ ተቐበልዎ። ምኽንያቱ ኣማ ውዒላ ሓዲራ ከም ትገድፎም እዩ ሓቢርዎም። ናታን ኣብ ኣኼባ ከሎ ኣማ ናይ ISN ንግዳዊ ስእሊ ትስኣል ነበረት። ተሳኢላ ምስ ወደአት፣ ሊዛ ቀልጢፋ ናብኣ ኸይዳ ነቲ ዝተኸፍተ ላዕለዋይ ክፋል ኣካላ ብጃኬት ሸፈነትላ። ስእሊ ካብ ወዳእኺ ናብ ግሎባል ዲና ብዛዕባ ውዕል ናይ TTQ ምስ ናታን ክትዘራረቢ? ሕጂ ብዛዕባ TTQ ክዘራረብ ኣይደልን እየ። ኣማ መለሰት። ግሎባል ምስዛ ኣምበር ረኺባቶ ዘላ ስልማት ሚዛናውያን ኮይኖም ንኽቕበልዋ ትጽቢት የብላን። ላዕለዎት ሓለፍቲ ግሎባል መኽሰብ እዩ ዘገድሶም። ንዕኦም TTQ ማለት ሓደጋ እዩ። ስለዚ እንድሕር ደኣ ሕጂ ክትዘራረብ ፈቲና ብዘይ ቅድመ ኩነት ከም ዝነጽግዋ ትፈልጥ እያ። ኣማ ክትጥንቀቂ ኣለኪ። ሚያን ናታንን ኣምበርን ጠቕሊሎም ንኽኣልዩኺ እዮም ዝጽዕሩ ዘለዉ። ድሕሪ መጋረጃ እንታይ ይኣልሙ ኣለዉ ንፈልጦ የብልናን። ሜክኣፕ ኣብ ምልጋስ ሊዛ ሓገዘታን ክዳን ቀየረትን። ምድላዋተን ምስ ኣጸፋፍኣ ዝነበረ መደብ ምስቶም ኣብ ደገ ዝጽበይዋ ዝነበሩ ደገፍታ ሰላምታ ምልውዋጥ እዩ። እንተኾነ ኣማ ፍሽኽ እናበለት፣ ክሳብ ናይታ ብሉጻት 10 ዝሽለማላ መዓልቲ ከይረኸብኩዎም ክጸንሕ ደልየ ኣለኹ። ኣምበር ንብደያኑ ሓለፋ ከም ዝተገበረላ ገለ መርትዖታት ዶ ክንደሊ? ሊዛ፣ ከምኡ ናይ ዝገበርና ንኸስቦ ነገር የብልናን። እኮ ደኣ ምስ ገለ ድያኑ ከላኽፈና ይኽእል እዩ። ስለዚ እናረኣና ኣብ ሓደጋ ዘእቱ ምኽንያት የብልናን። እዚ ምስ ዘጋጥም መፍቶ ናታን ኢና ክንከውን። ብዓብዪ ህይወት ናይ መጻኢኣ ኣብ ኢድና ዓሚኽናዮ ከለና ለኸፍከፍ ዘብል የብልናን። ኣማ ንኹሉ ደጋጊማ ብጥንቃቐ ሓሲባትሉ እያ። ኣምበር ነዚ ስልማት ክትብል ንናታን ክትክሕዶ ትብዓት ካብ ሃለዋ፣ ዝያድኡ ዝኸፍአ ንኽትፍጽም እውን ድሕር ኣይክትብልን እያ። ስለዚ ክሳብ ዕለተ ሽልማት ንኣምበር ካብ መደባታ ምትራፍ ትርጉም የብሉን። ኣብ ዝነበረት ነይራ ኣብቲ ዘዳለውኦ መጻወድያ ምስ ኣተወት፣ እቲ ትነዝሖ ዘላ መርዝታት ንገዛእ ርእሳ ክትሕንፍፎ እያ። ናበይ ደኣ እሞ ክንከይድ ኢና? ናብ ኮላይዶስኮፕ ኬድና ንኤሪክ ንእግረ መገድና ንማላዮ። ቀብዘር እናበለት ተዛረበት። ድሕሪ ስራሓ ግዜኣ ምስቲ እንኮ ተፍቅሮ ኤሪክ ጥራሕ እያ ከተሕልፎ ትደሊ። ሊዛ ክምስ በለት። ርክብ እቲ ዓብዪ ሓላፍን ኣማን መዓልታዊ ዝዓቢ ዘሎ ሰናይ ቅንኢ ቀንአትላን ተሓጎሰትላን። ገና ሰዓት 5 ድሕሪ ቀትሪ ብምንባሩ ኣማን ሊዛን ናብ ኣብ ስግር ጽርግያ ኮላይዶስኮፕ ዝነበረት ሆቴል ኣተዋ። ኮፍ ምስ በላ ኣማ ናብ ኤሪክ መልእኽቲ ጸሓፈት። ድሕሪ ስራሕ ናብታ ኣብ ስግር ኮላይዶስኮፕ ዘላ ሆቴል ምጻእ። ብሓደ ክንድረር ደልየ ኣለኹ ሚስተር ሮበርትስ። ኤሪክ ካብቲ ነዊሕ ሰዓታት ዝወሰደሉ ኣኼባ ቅድሚ ደቓይቕ እዩ ተገላጊሉ። ነቲ መልእኽቲ ምስ ረኣዮ ብቐጥታ መለሰላ። ክሳብ ነዚ ሒዘዮ ዘለኹ ስራሕ ዝውድእ ኣብ ቤት ጽሕፈተይ ኮይንኪ ዘይተሰንይኒ። ምናልባት ኣቓልቦ ገሊኦም ከይሰርቕ እንተዘይመጻኹ ይሓይሽ ይመስለኒ። ወላ እኮ ከምኡ ኢላ ትመልሰሉ፣ ቤት ጽሕፈት ሰብኣያ ማዕረ ክንደይ ምዕሩግ ምዃኑ ንኽትርእዮ ናይ ምኻድ ድላይ ነይርዋ። ምኽንያቱ ብዘይ ዝኾነ ምኽንያት ኣይኮነን ኣብዚ ኢንዳስትሪ ዓብዪ ስም ኣጥርዩ። ናብ ናይ ኣንደርግራውንድ ጋራጅ ምጺ። ሉክ ኣብኡ ጸኒሑ ብምስጢራዊ መእተዊ ከእትወኪ እዩ። ኮላይዶስኮፕ ዓማዊሉ ጉዳያት ብምስጢር ከሳልጡሉ ኣብ ዝደልዩ እዋን ንርእሰ ተኣማንነቶም ዘውሕስ መገዲ እንተዘይብሎም ነዚ በጺሖሞ ዘለዉ ናይ ኢንዳስትሪ ሃጸይነት ኣይምበጽሕዎን። ከምኡ እንተኾይኑ መጻኹኻ ተጸበየኒ። ኣማ ካቦታ ተኸዲና ምስ ሊዛ ናብቲ ዝተባህለቶ ጋራጅ ምስ በጽሐት ሉክ ክጽበየን ጸንሐ። ሊዛ ሳልሰይቶም ኮይና ሜሳ ፍቕሪ ንኸይትኾኖም ንኣማ ክምስ እናበለት ምኽንያት ፈጢራ ገዲፋቶም ከደት። ሉክ ንኣማ በቲ ምስጢራዊ መገዲ ናብ ደርቢ 42 ቤት ጽሕፈት ኣካይዲ ስራሕ መሪሑ ኣእተዋ። ሚስ ሮበርት፣ ካልእ ግዜ ክትበጽሕዮ ኣብ ዝደለኽዮ ንሚስተር ሮበርት ሓብርዮ ክቕበለኪ እየ። ብዛዕባ ሕሜታታት ኣይትሰከፊ። እዚ ኮላይዶስኮፕ እዩ። ሉክ ቀጸለ። ኩሉ ሰራሕተኛታት ኣብ ውዕሉ ሕሜታታት ከየላኽዕ ፈሪሙ እዩ። ነዚ ውዕል ምስ ዝሰብሮ 1 ሚልዮን እዩ ዝቕጻዕ። እዚ ኸኣ ንዝኾነ ናብ ኮላይዶስኮፕ ንዝመጽእ ሰብ ውሕስነት እዩ። ንዘረባ ሉክ ዝሰምዐት ኣማ፣ ግድን ከኣ እምበር፣ ኤሪክ ሃጻይነቱ ንኸይድፈር ሓጺን ዝኾነ ዕርዲ ክገብር ኣለዎ ኢላ እናሓሰበት ተፈሰሀት። እታ ኤሊቬተር ተኺላ ናብ ናይ ኤሪክ ቤት ጽሕፈት ትበጽሕ ብምንባራ፣ መሳርሕቲ ኤሪክ ኣብ መገዲ ከይጓንፍዋ ስክፍታ ኣይነበራን። ልክዕ ካብታ ኤሊቬተር ወጺኣ ነቲ ገፊሕ ቤት ጽሕፈት ኤሪክ ምስ ረኣየቶ ሩፍታ ተሰምዓ። እቲ ኣብ ቤት ጽሕፈቱ ዝነበረ ዲኮር ካብ ኣብ ገዝኡ ዝነበረ ቤት መንግስቲ ስጳኛ ዝመስል ዲኮር ዝተፈለየ እዩ። ቤት ጽሕፈቱ ብውሑድ ሓጺናዊ ቀጸላ ዝመስል ዝተሰለመ ኮይኑ፣ ንስሉጥን ጽፉፍን ክቡርን ኣቀራርባ ስራሕ ዝውክል እዩ። ናብቲ ቤት ጽሕፈት ዝኣተወ ሰብ ክብርን ሓይልን ዘተንፍስ ዘሎ ኮይኑ እዩ ዝስምዖ። ድሕሪ እቲ ጠረጴዛ ዝነበረ ሰብኣይ ኣድህቦኡ ናብቲ ኣብ ቅድሚኡ ዝነበረ ሰነዳት እዩ ነይሩ። ኣማ ነቲ ኣብ የማነይቲ እዝኑ ዝነበረት ጸላም ጥረ ረኣየታን ሓሰበትን። እምነትን ሃይነይነታን እያ ትፈጥረላ። ብዝያዳ ኸኣ ምስቲ ዕቱብ ዝኾነ ገጸ ባህሪኡ ብምጥማት ብተሃን ስርሑ እናተገረመትን ኣድነቐቶን። ኤሪክ ርእሱ ኣቕኒዑ ረኣያ። ቅድሚ ናብ ሉክ ምጥማቱ፣ "ኣብቲ ሶፋ ኮፍ በሊ" ሃዲኡ ተዛረባ። ቀጺሉ፣ "ከይድካ ናይ እንግሊሽ ጸሊም ሻህን ኬክን ኣምጽኣላ። ንእግረ መገድኻ ኮቦርታ ተማላእ። እሺ ዓምና።" ነቲ ኣብ ቅድሚኡ ዝነበረ ሰነዳት ዳርጋ ከየንበበ ዝፍርም ዝነበረ ኤሪክ ክሳብ ኣብ ጎና መጺኡ ኮፍ ዝብል ደሪቓ ክትጥምቶ ጸንሐት። "ንምንታይ ደኣ ንሊዛ ዘይተማላእኽያ?" "ሜሳ ክትኮነና ኣይደለየትን።" ሉክ ነቲ ዝተኣዘዞ ሻህን ኬክን ኮቦርታን ሒዙ ተመልሰ። ኤሪክ ነቲ ኮቦርታ ተቐቢሉ ኣእጋር ኣማ ሸፈኖም። "እዚ ቬንቲሌተር ቁሩብ ብርትዕ ኢሉ እዩ።" ፍሽኽ እናበለት ደፍኣቶ። "ኪድ ስራሕኻ ስራሕ፣ ብሰንኪ ኣይትጎናደብ። ጽቡቕ ምርኢት እናረኣኹ እየ ዝዘናጋዕ ጸኒሐ።" "ምርኢት?" "እወ፣ እናሰራሕኻ ክርእየካ ባህ እዩ ዝብለኒ።" ኤሪክ ምስ እናበለ ናብ ወንበሩ ተመልሰ። ቅድሚ ኤሪክ ስርሑ ምውድኡ ብሰንኪ ድኻም ኣብቲ ኮፍ ኢላቶ ዝነበረት ሶፋ ተጎንብያ ደቀሰት። ኤሪክ ተሲኡ ነቲ ተጎንብዩ ዝነበረ ኣካላታ ምሉእ ብምሉእ ንጎና ኣጣጢሓ ከም ትድቅስ ገይሩ መተርኣሳ ተርኢሱ ኣዐረያን ኮቦርታ ኸደናን። ደቂሳ ከላ ዝተፈላለዩ መሳርሕቲ ኤሪክ ከም ሉክ፣ ጸሓፍቱ፣ ካልኦት ኣባላት ቦርድ ናብ ቤት ጽሕፈቱ ኣተውን ወጹን። ኩሎም ንኣማ ኣብ ቤት ጽሕፈቱ ደቂሳ ምስ ረኣይዋ ሰንበዱ። መምስ ወጹ ብመንነታን ምስ ኤሪክ ብኽህልዋ ዝኽእል ርክብን ይግረሙ ነበሩ። "ዓምና ተመንጢሉ ኣብ ቤት ጽሕፈቱ ዘላ ጽብቕቲ ሄዋን መን ትኸውን? ኣብ ቤት ጽሕፈቱ ዝኣክል ትብዓት ረኺባ ክትድቅስ ብምኽኣላ ተገሪመ እየ ዘለኹ። ብፍቕሪ መሳሊ ኣጠማምታ እዩ ኸኣ ዝጥምታ ነይሩ። ኦ ኣምላኸይ፣ እዚ እሞ በቃ ዝተጋነነ እዩ።" እቶም ሰራሕተኛታት ዕድመ ንውዕላቶም ወረ ክልክዑ ኣይፍቀዶምን እዩ። እንተኾነ መንነት እታ ኣብ ቤት ጽሕፈት ኤሪክ ዝነበረት ሄዋን ንምፍላጥ መጠኑ ዝሓለፈ ድላይ ነበሮም። "መን እያ? ብኸመይ ከ ናይ ዓምና ቀልቢ ሰሊባቶ? ህብብቲ ድያ?" ኣማ ልዋም ዘለዎ ድቃስ ደቂሳ ብምንባራ ንኣባላት ኮላይዶስኮፕ ብመንነታ ሃፈጽፈጻ ኣትያትሎም ከም ዘላ ዝኾነ እንዶ ኣይነበራን። ኤሪክ ከባቢ ሰዓት 8 ናይ ምሸት ስርሑ ዛዚሙ ንኣማ ተሰኪምዋ ካብ ቤት ጽሕፈቱ ናብ ሮልስ ሮይስ ዝዓይነታ መኪንኡ ኣበለ። ማዕጾ ከፊቱ ኮፍ ምስ ኣበላ ቁሩብ ቡነ ጌራ ብፈዛዛ ኣጨምቲላ ጠመተቶ። "ኩሉ ስራሕኻ ጻፊፍካ?" "እወ፣ እንታይ ኢኺ ክትበልዒ ትደሊ?" ሞተር እናተስአ ሓተታ። "ዝበረጽካዮ።" ኣንፈት ርእሳ ናብ ኣንፈቱ ጎርዒጻ ኣእዳዋ ሰዲዳ ኣእዳዉ ድሕሪ ምትንካፍ ናብ ድቃሳ ተመልሰት። ውሑዳት ዘይኮኑ ኣባላት ኮላይዶስኮፕ ንኣማ መን ምዃና ንኽርእይዋ ኣብ ከባቢ እቲ መውጽኢ ጋራጅ ኤሪክ ተጎጂሎም ነበሩ። ወላ እኮ ከውርዩ ኣይፈቀዶም፣ መን ምዃና ንኽፈልጡ ግን ድላይ ነበሮም። ናይ ዓሞም መኪና ርኢ ምስ ኣበልዋ ኣብ ርእሶም ዝመጸት ሓሳብ ዓሞም ማዕረ ክንድኡ ዝግደሰላ ሄዋን መን እያ? ኤሪክ ኣብ ክንዲ ኣብ ሬስቶራንት ወሲዱ ንኣማ ዘድርራ ኣብ ገዝኡ ከሺኑ ከድርራ እዩ መሪጹ። ድራር እናሰርሐ ኣማ ንደቂቕ ዘይትኸውን ኣተኲራ ጠመተቶ እሞ ከይዳ ብድሕሪኡ ሓቖፈቶ። "ብጣዕሚ ኢኻ ትግደሰለይ። ንኽትንከባኸባ ኣሸጋሪት ብዘይ ምዃንኪ እዩ። ንእሽቶን ቀሊልን ድራር ሓጎስ ዝፈጥረልኪ ሰብ ኢኺ።" ኣማ ኣእዳዋ ብትሕቲ ካብ ምችኡ ኣሕሊፋ ነቲ ዝተገታተረ ኣፍ ልቡ ክደርዞ ጀመረት። "ኤሪከይ፣ ጠምየ ኣለኹ።" "ድራር ኣብ ምዝዛም እዩ።" "ኣብዛ ግዜ ምግቢ ዘይኮነ ንስኻ ኢኻ ተጽግበኒ።" ኤሪክ ብዘይ ዝኾነ ቃል ነቲ ዝሰርሖ ዝነበረ ኣቋሪጹ ኣንፈቱ ናብ ኣማ ጠውዩ ተሰኪምዋ ካብ ክሽነ ወጸ። ጽብቕቲ ሰበይቱ ካብኡ ትጠልቦ ዘበለ ከማልኣላ ከም ግዴቱ እዩ ዝሓስቦ። ንምሸቱ ዜና ናይ ሜድያታት በቲ ብድሕሪ ሰለስተ መዓልቲ ዝእንገድ ኣዳራሽ ብራይት ናይት ጋላ ተዓብለለ። ኤሪክ ንሓጺር ግዜ ነቲ ዜና ምስ ረኣዮ፣ ነታ ኣብ ቅልጽሙ ተተርኢሳ ዝነበረት ኣማ ደኒኑ ጠመታ። ዝርዝር ኣስማት ናይዚ ጋላ ርእየዮ ነይረ። ከም ዝመስለኒ ንስኽን ኣምበርን ተዓዲምክን ኣለኽን። ብራይት ናይት ጋላ? ኣማ ገጻ ናይ ምድንጋር መንፈስ እናተራእዮ ርእሳ ኣቕንዓቶ። ግሎባል ክነግሩኺ ድላይ ከም ዘይብሎም ንጹር እዩ። ዝኾነ ኣፍልጦ ክህልወኪ ከም ዘይክእል ተረዲኡኒ ነይሩ እዩ። ስምዒት ግብረ መልሲ ኣማ ንኸንብቦ ኤሪክ ድምጹ ኣትሒቱ ተዛረባ። ሽልማት ዓመታዊ ብሉጻት ሞዴላት ሓደ ካብ ዓበይቲ ፍጻሜታት ናይዚ ዓመት እዩ። ብራይት ናይት ጋላ ሓውሲ ናቱ ክፋል እዩ። መብዛሕትኡ ግዜ እተን ኣብዚ ዝሽለማ ፍሉጣት ሞዴላት ነቲ ናይ ድሒሩ ዝካየድ ዓቢ ፍጻሜ ዘእንፍት እዩ። ከባቢ 80 ሚእታዊት ተዓወትቲ ናይዚ ሽልማት ካብ ኮላይዶስኮፕን ስታር ኪንግን እየን። ኣማ ነቲ ዝተዋጠረ ኣካላታ ንምህዳእ ትኽ በለት። ኤሪክ ንግብረ መልሳ ስለ ዝተረድኦ ንኸህድኣ ንጸጉራ በጻብዕቱ ደረዞ። እቲ ዝሓሸ ዝኾነ ኣፍልጦ ከም ዘይብልኪ ኩኒ። ኢድኪ ክተወጣውጢ የብልክን። ዝተዓወቱ ክመስሎም እዩ። ድሕሪኡ ተብጽሓኪ መኪናን ናብቲ ኣዳራሽ በቲ ቀይሕ መንጸፍ ዓጂቡ ዘእትወኪ ሰብን ከዳልወልኪ እየ። ብዙሕ ካብ ትጽቢትኪ ወጻኢ ከጋጥም ከም ዝኽእል ክትጽበዮ ኣለኪ። ካልእ ክገብሩ እውን ይኽእሉ እዮም። ስለዚ ብዘጋጠመ በርደግ በርደግ ኣይትበልሎም። ኣማ ቀስ ብቐስ ህድኣታ ናብ ንቡር ተመልሰን ምስ ሓሳቡ ከም ዝተሰማምዐት ንኽትሕብሮ ርእሳ ነቕነቐትሉን። ብዘይ ብኣኻ እንታይ ክገብር ይኽእል ነይረ እንድዒ? ንስኻ እንተዘይትህሉስ ውጥኖም ምሰርሓሎም ማለት እዩ። ኩሉ ግዜ ኣለኹልኪ። ስለዚ ብሓሸዊኦም ብዙሕ ዘፈላስፍ ምኽንያት የብልክን። ኣማ ንዋሕሳ ኣጥቢቓ ሓቖፈቶ። ኣብ ዝሰዓበት ንግሆ ኣማ ምስ ሊዛ ናብ ግሎባል ከደት። ፈጺማ ኸኣ ብዛዕባ ዕድመ ጋላ ኣፍልጦ ከም ዘይብላ ኮነት። ኣብ ተመሳሳሊ ግዜ መንፈስ ናታን ሕጉስ ነበረ። ኣብ ወንበሩ ኮይኑ በቲ ምስ ኣማ ዘሕለፎ ወክብን ለጠቕን ሓሰበ። ድሕሪ ነዊሕ ሃለኽለኽ ጸብለል ዝብለሉ ኣጋጣሚ እዩ ተፈጢሩሉ። ዝኾነ ሓድሽ ከም ዘየለ ኮይኖም ተዋሲኦም ምስ ዝቕጽልዎ ወይ ከም ገለ ክብሉ ባዕሎም እንተዘይኣርሒኾሙላ ልቢ ኢላ ንተንኮሎም ክትፈልጦ ኣይትኽእልን እያ። ኣማ ናብ ቤት ጽሕፈቱ ክትኣቱ ምስ ረኣያ ትኽ ኢሉ ኮፍ በለ። ድሕሪ ምስ ISN ስራሕኺ ምውዳእኺ ክትቅጽሊ ዲኺ? ካብ ብዙሓት መጽሔታት ጠለብ መጺእኪ ኣሎ። ምስ መን ከም ትሰርሒ ወሲንኪ ዲኺ? ምስ CTQ ክሰርሕ መሪጸ ኣለኹ። ነቲ ናይ ውዕል ወረቐት ኣብ ቅድሚኡ እናቐመጠት ተዛረበት። ናታን ተገረመ። ንምንታይ TTQ ከም ዝመረጸት ኣይተረድኦን። ወላ እኮ ላዕለዋይ ደረጃ ዘለዎ መጽሔት ይኹኑ፣ ከምተን ካልኦት ተፈላጥነት ናይ ዝርጋሐ ኮነ ዕዳጋ የብሎምን። ንምንታይ መሪጻቶም ተሓዋወሶ? ርግጸኛ ዲኺ? ናብ ደረጃ ዓወት ዓቢ ዝላ ካብ ትዘልል ነዊሕ ኣይገበረትን። መሊሳ ዘዝልላ ምኽንያት ኣብ ትረኽበሉ ንዝላኣ መሊሳ ዝላ ክትውስኸሉ እዩ ዝግብኣ። እንተኾነ ኣክንድኡ ንዝወደቐትን ጽቡቕ ጉዕዞ ዘይብላ መጽሔትን መሪጻ ክልተ ስጉምቲ ንድሕሪት ክትምለስ እያ ወሲና። ንምንታይ ኣይተረድኦን። ርግጸኛ እየ። ርእሳ ነቕነቐትሉ። ኣምበር ብምሽላማ ዘለካ ኩሉ ዝጠቅም እዩ ዝበልካዮ ጸጋታት ኮነ ቀረብ ንዓኣ ከም ትጥቀመሉ ፍሉጥ እዩ። ኢድካ ምሉእ ክሳብ ዝኾነ ኣብ ስራሐይ ጣልቃ ዘእቱ ምኽንያት ዘለካ ኣይመስለንን። ሓቀይ? ኣባላት ቦርድ ንሓሳብኪ ከይነጽግዎ ትሰግኢ ዲኺ? ኣማ ንነብስኺ ኣተዓባቢኺ ኢኺ ትርእያ። ናታን ተጸዊጉ መለሰላ። እንድሕር ደኣ ናይዚ ሓደገኛ ውሳኔኺ ኣፍልጦ ኣለኪ ኮይኑን ክውዕሎ ኢልክን ወዓልዮ። ኣባላት ቦርድ ናባይ ግደፍዮም። ይፈልጥ እየ፣ ዘሻቕል ከኣ የብለይን። ኣማ ክንኡ ዝበሃል ስለ ዘይነበራ ካብቲ ኮፍ ኢላቶ ዝነበረት እናተስአት መለሰትሉ። ኣማ ማዕረ ክንድኡ ዲኺ ብመጻኢ ሞያኺ ተስፋ ቆሪጽኪ? ትምኒትና ብቐሊሉ ክፍጸም እዩ ዝብል ትጽቢት ኣይነበረንን። ኣብ ኣፍ ደገ ቤት ጽሕፈቱ ምስ ተበገሰት ብቓላት ኣሽካዕለለላ። ኣማ ኣብ ዝነበረቶ ደው ኢላ ድሕሪ ናብኡ ምጥማታ፣ ከም ዝመስለኒ ብዛዕባይ ዘይኮነ ብዛዕባኻን ብዛዕባ ኣምበርን ዝያዳ እንተተጨነቕካ ይሕሸካ። ጀሚራቶ ዝነበረት ስጉምቲ ንኽትቅጽሎ የማነይቲ እግራ ሓፍ ኣበለታ። ኣማ ብዘለኪ ሕጉስቲ ኩኒ። ልዕሊ እዚ ዘለኽዮ ዕቤት ትምነዪ እንተለኺ ኣምበር እንታይ ዓይነት ሓደጋ ክትፈጥረልኪ ትኽእል ንፈልጦ የብልናን። ዝኾነ ሕማቕ ከጋጥመኪ ከም ዘይደሊ ርዱእ እዩ። ሻቕሎት ብዘለዎ ዝመስል ገጸ ባህሪ ሕቖኣ እናጠመተ ተዛረበ። ብዛዕባ ሕነ ምፍዳይ ምሕሳብ ኣቋርጽዮ። ኣማ ነቲ ዝጀመረቶ ስጉምቲ ኣቋረጸቶ። ድሕሪ እቲ ኣብ ልዕሊኣ ዝፈጸሞ ሕማቕ ተግባር ምፍርርሑ ላግጺ ኮይኑ ተሰምዓ። ጠመተኣ ናብቲ ኣብ ቤት ጽሕፈቱ ዝነበረ ንዝጓሓፍ ወረቓቕቲ ናብ ሓርጭ ዝቕይር ማሽን ጠመተት። እቲ ናይ ዕድመ ደብዳቤኣ ተቐዲዱ ሓርጭ ንኽቕየር ተዳልዩ ረኣየቶ። ስልጡን ሕነ ኣፈዳድያ ድዩ ተሓሲብለይ? ናታን፣ እስከ ብቕንዕና ንዘራረብ። ንምዃኑ ኣብ ርእሰይ ብትገብሮ ኣተሓሕዛ ፍትሓዊ ኮይንካ ትፈልጥ ዲኻ? ኣነ ከም ግቡኦይ ብኽብሪ ንኽተሓዝ ጥራይ እየ ደልየ። ርግጸኛ እየ ብዛዕባ እንታይ ይዛረብ ከም ዘለኹ ትፈልጥ ኢኻ። ናታን ዓይኑ ኣፍጢጡ ናበይ ትጥምት ኣላ ንኽሪኣ ክሳዱ ኣቕንዐ። እቲ ዘሕዝን ግን ጠመትኡ ናብ ኣማ ምስ ገበሮ ሕቖኣ ሂባቶ ክትከይድ ጸኒሓቶ። ናብ ኣዳራሽ ከም ዝተዓደመት ፈሊጣ ማለት ድዩ? ተገረመ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።